ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣኣብ ዘለኹሞ ሰላምኩም ይብዛሕ እንዳበልኩ፣ ንትህብዎን ደገፍ ብልቢ እንዳመስገንኩ፣ ናብዚ ናይ ሎማዓንቲ መደብ ከመሓላልፈኩም። ብዘይ ሕብእብእ እስከ ንዛረብ። ኣብ ሓደ ክፍሊ ክንደይ ግዜ ተሪፍኩም ትፈልጡ? ወይ ብሓፈሻ ኣብ ዘበነ ትምህርትኹም ክንደይ ግዜ ተሪፍኩም ኣለኹም? ፍሉጥ እዩ፣ ገሌኹም 15 ግዜ እኳ እንተዘይበልኩምኒ ብውሑድ ኣርባዕተ ግዜስ ተሪፍኩም ኣለኹም። ናይ ምትራፍሲ ደሓን ኢለ ሸለል ክብለኩም፣ ክንደይ እንዳወጻኹም ኢኹም ትተርፉ ነይርኩም? ካብ ጭራ ማለተይ። እስከ ንድሕሪት ምልስ ኢልኩም ዘሕለፍኩሞ ህይወት ክትዝክሩ ፈትኑ። ሕጂ ዘይኮነ ግና ድሕሪ እዚ መደብ ማለት እዩ። ብዝኾነ እዚ ትርእይዎ ዘለኹም ሰብ ኣብ ሓደ ክፍሊ 15 ግዜ ተሪፉ። ሓቂ ዘረባ ኣይትሕሱኒ፣ ገና 15 ምስ ሰማዕኹ ከይሓሰብኩ ይፈልጥ ይብል። ኣዲኡ ክትዛረብ ከላ ንሱ ካልኣይ ወደይ እዩ። ናይ ትምህርቲ ነገር ክለዓል ከሎ ናቱ ፍልይ ዝበለ እዩ። ዋላ እኳ ኣብ መበል 6 ዓመቱ ትምህርቲ እንተጀመረ፣ ሕጂ ወዲ 20 ዓመት ኮይኑ ኣሎ። ምስኡ ዝጀመሩ ተምሃሮ ኣብ ዝተፈላለየ ጽፍሒ ተመዲቦም ንሃገሮም የገልግሉ ኣለዉ። ነዚ ክርኢ ከለኹ ብጣዕሚ እዩ ከም ወላዲት መጠን ዝስምዓኒ ትብል። ጠንቂ ናይዚ ኩሉ ግና ናይ ምርሳዕ ጸገም ሕማም ስለ ዘለዎ እዩ። ኮይኑ ግና ዋላ እኳ ተምሃሮ ገጅፍ ርእሲ ሒዙ ግና ባኮ እንዳበሉ ቀጻሊ ይጸርፍዎ እንተኾኑ፣ ንቕድሚት እምበር ካብ ትምህርቱ ክሰናከል ስለ ዘይደሊ ስኑ ነኺሱ መጻኢኡ የማዕዱ። ልዕሊ ማንም ዘሐጉሰካ ግና እቲ ሞራሉ፣ ጻዕሩ፣ ራእዩ የግዳስ ሕጂ እውን ዝጸዓረ እንተጸዓረ ካብ ጭራ ምውጻእ ኣይተገላገለን። ንፈወሰ መሓላ እኳ ትምህርቲ ካብ ዝጅምር ሓደ ደረጃ ለጠቕ ኢሉ ኣይፈልጥን። በቃ በታ ዝሓዛ ጭራ ብኣይ ዝደራገም። ኣብ ትምህርቲ ከምኡ እንተኾነ እኳ ኣብ ካልእ ንጥፈታቱ ግና ንፉዕ እዩ። ዓቕሙ ዘፍቀዶ ነዲኡ ይተሓጋገዝ እዩ። ንኣብነት ቅድሚ ናብ ቤት ትምህርቲ ምኻዱ ነፍሲ ወከፍ መዓልቲ ማይ ይወርድ፣ ካልእ ካልእ ናይ ገዛ ስራሕ ይተሓጋገዝን ጠባዩ ምስጉን እዩ። ግና እቲ ናይ ምርሳዕ ጸገሙ ኣብ ትምህርቲ ጥራሕ ዘይኮነስ ኣብ ካልእ እውን የሳልዩ። ንኣብነት ኣዲኡ ሽኮር ዝለኣከቶ ሩዝ ሒዙላ ይመጽእ እሞ ከይፈተወት ናብ ድኳን ትምለስ። ወረ እንሓንሳብ ዘይሓሰበቶ ምስ በዓል ድኳን እያ ትበኣስ። ኮይኑ እውን ነዚ ስለ ዝፈልጡ ዝበዝሐ ሰብ ድኳን ንሱ ክመጽእ ከሎ ካብ ሓደ ክልተ ሰለስተ ግዜ ደጋጊሞም ዝሓቱ ወይ እውን ኩነታቱ ባህ እንተዘይልዎም ነዲኡ እዮም ዘጸብኡ። በቲ ኮይኑ በቲ እቲ ዘሐጉሰካ ነገር እንተሎ ምስ ኩሉ ጸገሙ ህልሙ ራእዩ ክሳብ ዝወቅዕ ተስፋ ዘይምቁራጽ እዩ። ከምቲ ኣብ መእተዊ ዝተገለጸ ወዲ ሰብ ኣብዚ ዓለም ብምኽንያት ካብ መጸ ኣብ ዝኾነ ሰዓት ግዜ ተስፋ ዝበሃል ቆሪጽና ነቲ ዝወጠንናዮ ዝሓሰብናዮ መደብ ክነቋርጾ ወይ ክንገድፎ የብልናን። ኣብ መንጎ መሰናግል ከጋጥም ንቡርን ዘሎን እዩ። ግና ዝኣመንካሉ ዕላማ ክሳብ ዝኾነ ስንኻ ነኺስካ ምድርጋም እዩ። ግና ምድርጋም ክበሃል ከሎ ዓይኒ ብለይ ስኒ የብለይ ዘይኮነስ ብጥበብ እዩ። በዚኣ እንተዘይሰሊጣ መንገዱ ናብ ሓደ ዘብጽሕ ክንሱ ብኻልእ ምፍታን እምበር ኢድ ምሃብሲ ጌጋ፣ ኢድ ምሃብሲ ነውሪ። ስለዚ ብሕጽር ዝበለ ካብዚ ናይዚ ወዲ ገለ ከም ንመሃር ተስፋ እንዳገበርኩም ፈጣሪ ምሕረቱ ኣውሪድሉ የእምሮ ክኸፍተሉ እንዳተመነኹ ናይ ሎሚ መደበይ ኣነ በዚ ክዓጹ። ክሳብ ብኻልእ ትሕዝቶ ንራኸብ ኣኣብ ዘለኹሞ ሰላም፣ ቅሳነት፣ ጥዕና፣ ፍቕሪ፣ ዓወት፣ ኣሳልጦ ይምነየልኩም። ሰሰናዩ።